ሰላም ጥዕና ይሃበልና ዝኸበርኩምን ዝኸበርክንን ተኸታተልትና ኣብ ናይ ሎሚ ሶሉስ 23 ነሓሰ 2022 ሰሙናዊ ናይ ስፖርት መሰናድኦና ንተሳትፎ ኤርትራውያን ተቐዳደምቲ ብሽክለታ ኣብ ዝተፈላለየ ውድድራት ዓለም ንሓድሽ መዝነት ኤርትራዊ ሽውድናዊ ሄኖክ ጎይትኦም ከምውን ካልእ ዝተፈላለየ ሓበሬታታት ሒዝና ቀሪብና ኣለና። ንኽትከታተሉና ብኽብሪ ዕድሜና ነቕርብ። ኤርትራውያን ተቐዳደምቲ ብሽክለታ ኣብ ዝሓለፈ መዓልታት ኣብ ዝተፈላለዩ ውድድራት ተሳቲፎምን ይሳተፉና ኣለዉ። ነቲ ውድድራት ሓደ ብሓደ ምስ ንሪኦ ኣባል ኣሜሪካዊት ወርልድ ቱር ቲም ኢኤፍ ኤዱኬሽን ኢዚ ፖስት ኦሎምፒካዊ ተቐዳዳማይ መርሃዊ ቅዱስ ብዓርቢ 19 ነሓሰ ኣብ ከተማ ኡትረክት ኔዘርላንድስ ብውድድር ክሮኖሜትር ክለባት ኣብ ዝተኸፍተ መበል 77 ውድድር ግራንድ ቱር ቮልታ ስጳኛ ይቀዳደም ኣሎ። ኣብዚ መኽፈቲ ዕለት ጋንታ መርሃዊ መበል 17 ደረጃ ክትሕዝን ከላ ኣብ ዝቐጸሉ ክልተ መድረኻት ከዓ ኣብ ዝሓለፈ ወርሒ ሰነ ሻምፒዮን ኤርትራ 2022 ካብ ዝኸውን ድሓር ንፈለማ ግዜ ብባንዴራ ኤርትራ ዘጌፀት ማልያ ለቢሱ ናብ ውድድር ዝቐረበ መርሃዊ መበል 169 ከምውን መበል 111 ተርታ ተሰሪዑ። ኣብዚ ውድድር ብግዜ ዝመርሕ ዘሎ ኢጣልያዊ ተቐዳዳማይ ኔዘርላንዳዊት ወርልድ ቱር ቲም ጃምቦ ቪስማ ኤድዋርዶ ኣፊኒ ቀይሕ ናይ ክብሪ ማልያ ለቢሱ ይርከብ። ካብ ቀዳማይ ክሳብ ሳልሳይ መድረኽ ንዝተወጠነ ዕማሙ ኣብ መሬት ኔዘርላንድስ ዘሳለጠ ቮልታ ስጳኛ ትማልሶኒ ኣዕሪፉ ድሕሪ ምውዓሉ ሎሚ ሶሉስ ብናይ 152.5 ኪሎ ሜትር ርሕቀት ኣብ መሬት ስጳኛ 4ይ መድረኽ ክቕጽል እዩ። ክሳብ 11 መስከረም ዝቕጽል ቮልታ ስጳኛ ሎሚ ዓመት ኣብ 21 መድረኻት 3280.5 ኪሎ ሜትር ዝሽፍን ርሕቀት እዩ። ኣብ ወርሒ ግንቦት ናይዚ ዓመት እዚ ኣብ ውድድር ግራንድ ቱር ጂሮ ዲኢጣልያ ተቐዳዲሙ ዝነበረ ወዲ 28 ዓመት መርሃዊ ቅዱስ ኣብ ከምዚ ዓይነት ቅድድም ሕጂ ንታሻዒ ግዜ ይቐርብ ብምህላው ካብ ኤርትራውያን ተቐዳደምቲ ብብዝሒ ተሳትፎ ኣብ ውድድራት ግራንድ ቱር ክብረ ወሰን ክሕዝ ክኢሉ ኣሎ። ብኻልኣይ ደረጃ ዝስራዕ ኣብ 8 ውድድራት ዝተቐዳደመ ናትናኤል ብርሃነ ክኸውን እንከሎ ኣብ 5 ውድድራት ግራንድ ቱር ተሳታፍነቶም ዘረጋገፁ ኦሎምፒካውያን ተቐዳደምቲ ዳንኤል ተኽለ ሃይማኖትን ኣማኑኤል ገብረ እግዚኣብሔርን ድማ ብሳልሳይ ደረጃ ተሰሪዖም ይርከቡ። ኣብ ውድድራት ግራንድ ቱር ብሓፈሻዊ ግዜ ወይ ከዓ ጂሲ ዝለዓለ ተርታ ዝተሰርዐ ኤርትራዊ መርሃዊ ቅዱስ ኮይኑ ኣብ 2018 ዓ.ም ንቮልታ ስጳኛ መበል 31 ደረጃ ሒዙ ወዲእዎ ነይሩ። ዝበለጸ ውፅኢት መድረኽ ውድድር ግራንድ ቱር መርሃዊ ኣብ ቮልታ ስጳኛ 2017 ዝተመዝገበ ክኸውን እንከሎ ኣብ 5ይ መድረኽ ናይቲ ዞር ካልኣይ ተርታ ተሰሪዑ። ንተቐዳደምቲ መሓሪት ወልደ ሚልክያስ ቅዱስ ንያት ርእሶም ሴላ ወልደ ሚካኤል ኤፍሬም ገብረ ህይወትን ናሆም ዝረኣይን ዝሓቆፈት ሃገራዊት ጋንታ ኤርትራ ትሕቲ 23 ዓመት ዝሓለፈ ሐሙስ 18 ነሓሰ ኣብ ፈረንሳ ብናይ ጋንታ ውድድር ክሮኖሜትር መጋረጅብ ዝቐንጠጠ መበል 58 ውድድር ቱር ደ ላቨኒር ተጸሚዳ ትርከብ። እዛ መኽፈት ውድድር መበል 26 ዝተሰርዐት ሃገራዊት ጋንታ ክሳብ ብቕድሚ ትማል ሰንበት ኣሰላስላቶ ብዘላ 3 መድረኻት እቲ ዝበለጸ ደረጃ ኣብ ካልኣይ መድረኽ ብመገዲ ሚልክያስ ቅዱስ ዘመዝገበቶ ናይ መበል 29 ተርታ ኮይኑ ይርከብ። ፈረንሳዊ ጆርዳን ላብሮሰ ብ9 ሰዓታት 19 ደቂቕን 18 ካሊታትን ቅድሚ ተሰሪዑሉ ዘሎ ውድድር ግዜ ናሆም ዝረኣይ ብ4 ካሊት ጥራይ ተፈንቲቱ መበል 85 ተርታ ተሰሪዑሎ። እዛ ብኣሰልጣኒ ሙሴ ኣስየለ ትእለ ዘላ ውልዶ ተቐዳደምቲ ዝሓዘለት ሃገራዊት ጋንታ ናብዚ ውድድር ሒዛቶም ቀሪባ ካብ ዝነበረት 6 ተቐዳደምቲ ንሴላ ወልደ ሚካኤልን ንያት ርእሶምን ብሰንበት ኣብ ዝተቓንዐ ሳልሳይ መድረኽ ከሲራቶም። ሴላ ውድድር ንኽዛዘም ካብ ዝተዋህበ ገደብ ግዜ ድሒሩ ብምእታው ካብ ቱር ደ ላቨኒር ክግድለፍ እንከሎ ንያት ድማ ንዝተመደበ ርሕቀት ከይዓመመ ኣብ መንጎ ጉዕዙኡ ኣቋሪጹ። ትማልሶኒ ኣብ 4ይ መድረኽ 142.8 ኪሎ ሜትር ዝተጓዓዘ ቱር ደ ላቨኒር ሎሚ ሶሉስ 27.9 ኪሎ ሜትር ብዝርሕቀቱ ውድድር ክሮኖሜትር ጋንታታት ቀፂሉ ክውዕል እዩ። ኤርትራዊ ተቐዳዳማይ ቤልጂማዊት ክለብ ኢንተርማርሼ ዋንቲ ጎበርት ማቴሪዮ ቢንያም ግርማይ ካብ ሶሉስ 16 ጀሚሩ ክሳብ ዓርቢ 19 ነሓሰ
ን4 መድረኻት ኣብ ዝቐጸለ መበል 55 ቅድድም ቱር ደ ሊሞዚን ኖቨል አኪቴን ተወዳዲሩ። ብተደጋጋሚ ሓደጋ መውደቕትን ካልእ መኻልፍን ከጓንፎ ዝኸረመ ቢንያም ግርማይ ኣብዚ ቅድድም እንትርፎብ ካልኣይ መድረኽ ሻምናይ ደረጃ ዝሓዘሉ ኣብቲ ካልእ 3 መድረኻት ዝጥቀስ ውፅኢት ኣየምፅአን። ናይዚ ምኽንያት ከዓ ገለ ወገናት ኣጋጢሞ ካብ ዝነበረ ቁስሊ ብግቡእ ስለ ዘይሓወየዩ ክብሉ እንከለዉ፣ ገለ ከዓ እዚ ውድድር መዐየሪ ደረጃኡ 2.1 ከም ምዃኑ መጠን ብዩሲኣይ ዝተሰላዕሉ ነጥብታት ድማ ምስ ካልኦት ዓበይቲ ቅድድማት ክነጻጸር እንከሎ ኣዝዩ ትሑት ምስ ምዃኑ ንዘይጠቅም ነጥቢ ክብል ንድሕነቱ ዋጋ ዕዳጋ ክእቱ ስለ ዘይሓረየ ክኸውን ይኽእል እዩ ብምባል ግምታቶም ኣብ ማሕበራዊ ሚድያ ስፊሮም። ኣብዚ ውድድር ብዘይካ ቢንያም ኤርትራዊ ተቐዳዳማይ ኢጣልያዊት ፕሮኮንቲነንታል ቲም ብራንዲኒ ሲኤስኤፍ ፋይዘን ሄኖክ ሙሉ ብርሃን እውን ቀሪቡ እኳ እንተነበረ ኣብ ሳልሳይ መድረኽ ብምውዳቑ ግን ውድድሩ ቋሪጹ። ሄኖክ ኣብ ቀዳማይ መድረኽ መበል 24 ኣብ ካልኣይ መድረኽ ከዓ መበል 20 ብምዃን መዛዘም ሕንጻጽ ረጊጹ ነይሩ። ኣባል ኮንቲነንታል ክለብ ተሬንጋኑ ፖሊጎን ኤርትራዊ መትከል እየ ብወገኑ ካብ ዓርቢ 19 ክሳብ ሰንበት 21 ናሓሰ ኣብ ቱርኪ ኣብ 3 ውድድር ክላሲክ ተቐዳዲሙ። እዚ ምዛ ማሌዥያዊት ክለብ 50 ዓመቱ ረጊጹ ዘሎ ተቐዳዳማይ ብዓርቢ ኣብ ውድድር ግራን ፕሪ ደቪሊ መበል 16 ብሰንበት ድማ ኣብ ውድድር ግራን ፕሪ ካፓዶስያ መበል 12 ተርታ ተሰሪዑ። ምስ ደቡብ ኣፍሪካዊት ኮንቲነንታል ክለብ ኩቤካ ዝተሓቂፉ ዝርከብ ኤርትራዊ ገብረ ህይወት ዮሃንስ ድማ ብሰሉስ 16 ናሓሰ ኣብ ኢጣልያ ዝገበሮ መበል 50 ውድድር ክላሲክ ካፖዳርኮ ምስ ኣስታት 12 ተቐዳደም ተሃዲሙ ንኡድ ኣበርክቶ ክገብር ዝወዓለ ክኸውን እንከሎ ዝነበራ ጉጅለ በታ ተሃድና ዝነበረት ዓባይ ጉጅለ ምስ ተዋዕጠት ከዓ ነቲ ቅድድም መበል 63 ተርታሒዙ ወዲእዎ። ብሓፂር AIK ተባሂላ ትፅዋዕ ሽወደናዊት ክለብ ኣልማና ኤድሮትስ ክሉበን ንኤርትራዊ ሽወደናዊ ሄኖክ ጎይቶም መዝነት ምስልጣን ጋንታ ረኪባቶ። እታ ክለብ ነቲ ስራሕ ንሄኖክ ዝሃበቶ ኣሰልጣንያን ዝነበረ ሽወደናዊ ባርቶስ ግሪዝላክ ዝሓለፈ ዓርቢ ብድሕሪ ምብራራዩ። ጋንታ AIK ነቲ ካብ 2020 ናትሒዙ ከኣልያ ዝፀንሐ ባርቶስ ዝሰጎጎቶ ብሓሙስ 18 ናሓሰ ኣብ ውድድር ሊግ ኮንፈረንስ ኤሮጳ ብናይ ቼክ ሪፐብሊክ ክለብ ስሎቫኮ ንዝወረዳ ናይ 3 ብባዶ ውርደት ብምኽታል እያ። ነትሕቲ 19 ዓመት ዝዕድሚኦም ተፃወቲ ናይታ ክለብ ክዕልም ዝፀንሐ ሄኖክ ኣብቲ ብኦልስለቭስካን ዝፍለጥ ዝለዓለ ሊግ ሽወደን ንኸሰልጥን ፍቓድ ስራሕ ስለ ዘይብሉ ክሳብዚ ዓመት ስፖርት ዝውዳእ ኣብ እዋን ግጥማት ዳይረክተር ቴክኒክ ክለብ AIK ፔተር ቬንበርግ ኣሰኒዎ ከኣትዩ። ነዚ ስራሕ ድሕሪ ምርካቡ ፈላሚ ግጥሙ ብቅድሚ ትማሊ ሰንበት ኣንጻር ክለብ ኖርኮፒንግ ዘካየደ ሄኖክ 4-2 ብዝኾነ ውፅኢት ብምስዓር ንስርሑ ብዓወት መዊስዎ። ን18 ዓመታት ምስ ዝተፈላለያ ክለባት ሽወደን ኢጣልያ፣ እስጳኛን ኣሜሪካን ዝተፃወተ ሄኖክ ኣብ መወዳእታ ናይ ዝሓለፈ ዓመት ንኻልኦት ንኣሽቱ መንስያት ዕድል ክህብ ብምባል ጫምኡ ከም ዝሰቐለ ዝዝከር እዩ። ኣብቲ እዋን ዳይረክተር ስፖርት ክለብ AIK ሄንሪክ ጁሪየልየስ ንሄኖክ ኣብ 2020 ኣብ ክፍሊ ስልጠና ናይ ጋንትኡ ዕድል ስራሕ ክፈጥረሉ ምዃኑ ቃል ኣትዩ ነይሩ። ብ22 መስከረም 1984 ካብ ኤርትራውያን ስድራ ቤት ኣብ ሽወደን ዝተወልደ ሄኖክ ኣብ እዋን ኩትትንኡ ኩዕሶ እግሪ ምስ ዝተፈላለያ ሽወደናውያን ጋንታታት ድሕሪ ምፅዋቱ ኣብ 2004 ዓ.ም ብደረጃ ሲኒየር ንኽነጥፍ ምስ ኢጣልያዊት ክለብ ኡዲነዘ ተጸንቢሩ። ዕድሚ 37 ዓመት መሊኡ ዘሎ ሄኖክ ማልያ ክለብ ኡዲነዘ ለቢሱ ኣብ 2 ፀወታታት ጥራይ ዝተሰለፈ ክኸውን እንከሎ ኣብታ ናይ ፈለማ ግጥሙ ተቐይሩ ናብ ሜዳ ብምእታው ኣብ ውሽጢ 7 ደቓይቕ ኣብ ልዕሊ ክለብ ኢንተር ሚላን ብልጽ ጎል ኣቑፂሩ። ብድሕሪ ዝንሱ ናብ ስጳኛዊት ክለብ ሙርሽያ ብልቓሕ ብምስግጋር ምሳ ክለብ 2 ዓመት ኣብ ካልኣይ ዲቪዥን 1 ዓመት ድማ ኣብ ላሊጋ ኣብ ዝጸንሐለን 3 ዓመታት ኣብ 108 ግጥማት 25 ግዜ ኩዕሶን ሰኪዐትን ኣራኺቡ። ኣብ ዓመት ስፖርት 2007-2008 ናብ ካልእ እስጳኛዊት ክለብ ቫላዶሊድ ምስ ተሰጋገረ ኣብቲ ዓመት ኣብ 31 ፀወታታት 11 ጎላት ድሕሪ ምብርካቱ ናብ ክለብ ኣልመርያ ብምምራሕ 2 ዓመት ኣብ ላሊጋ 1 ዓመት ድማ ኣብ ካልኣይ ዲቪዥን ተፃዊቱ። ብሓፈሻ ኣብ 86 ግጥማት 11 ሸውተታት ተመዝጊቡ።
ሄኖክ ቀፂሉ ኣብ 2012 ዓመተ ምህረት ካብ ስጳኛ ናብታ ዝተወልደላ ሽወደን ብምምላስ ክሳብ 2015 ዓመተ ምህረት ኣብ ዘሎ እዋናት ምስ ክለብ AIK ኮይኑ ኣብ 114 ፀወታታት 52 ግዜ ልዳት መጋጥምቱ ደፊሩ። ብድሕሪ ዝብሳዕበ 2 ዓመታት ምስ ስጳኛዊት ክለብ ጌታፈን ኣሜሪካዊት ክለብ ሳንጆዝ ኤርስኩዌክስ 1 ዓመት ብምስላፍ ኣብ 2017 ዓመተ ምህረት ዳግማይ ናብ ሽወደናዊት ክለቡ AIK ተመሊሱ መዝነት ሓለቓ ጋንታ ተቐቢሉ። ኣብ ዝሓለፈ 4 ዓመታት ምስ ጋንታ ኮይኑ ክሳብ ሕጂ ብዘሰላሰሎ 122 ፀወታታት ድማ 39 ጎላት ኣትዩ ሓንሳብ ድማ ክብሪ ሻምፒዮን ተጎናፂፉ። ሄኖክ ንሃገራዊት ጋንታ ሽወደን ትሕቲ 21 ዓመት ወኪሉ ኣብ 14 ዝተፈላለየ ኤሮጳዊ ግጥማት ክፃወት እኳ እንተኸኣለ ማልያ ናይታ ዓባይ ሃገራዊት ጋንታ ለቢሱ ግን ኣብ ሜዳ ይወረደን። ንሱ ኣብ 2015 ንኤርትራ ወኪሉ ንኽፃወት ናብ ፊፋ ዘቕረቦ ወግዓዊ ሕቶ ተቐባልነት ስለ ዝረኸበ ኣብ ከተማ ኣስመራን ከተማ ፍራንሲስ ታውንን ኣንጻር ቦትስዋና ብዝተኻየደ ግጥም ንመጻረይ ዋንጫ ዓለም 2018 ሓለቓ ጋንታ ኤርትራ ብምዃኑ ተፃዊቱ። ኣብ ኣስመራ ናይ 2-0 ኣብ ካልኣይ እግሪ ድማ ናይ 3-1 ስዕረት ዘጓነፋ ኤርትራ ነታ እንኮሾታ ካብ ሄኖክ ያረኺባታ። ብቕድሚ ትማል ሰንበት ጋንቱ ሪያል ሶሌዳድ ብባርሴሎና 4-1 ብዝተሰዓረትሉ ፀወታ ንክለቡ መእተዊ ገዛ ዝኾና ጎል ዘመዝገበ ኤርትራዊ ሽወደናዊ ኣሌክሳንደር ኢሳቅ ብወገኑ ኣብ 2016 ምስ ክለብ AIK ተፃዊቱ ነይሩ። ኣብቲ እዋን ከዓ ኣብ 29 ፀወታታት 13 ግዜ ንልዳት መጋጥምቱ ደፊሩ። ብዙሓት ተፃወቲ ኩዕሶ እግሪ ምስ ደገፍቶምን ደገፍቲ ክለቦምን ንኡድ ርክብ ክፈጥሩ ዝፅዕሩ እኳ እንተኾኑ ናይ መብዛሕትኦም ግን ክታም ካብ ምኽታምን ዝተፃወትሉ ማልያ ካብ ምሃብን ዝሓልፍ ኣይኮነን። ኣለዉ ከዓ ዝነዓቕ ቁፅሪ ዘይብሎም ተፃወቲ ነቲ ምስ ደገፍቶም ዘለዎም ርክብ ካብዚ ብሓደ ስጉምቲ ኣስግር ከብልዎ ዝደልዩ። ተፃዋታይ እንግሊዛዊት ክለብ ኒውካስል ዩናይትድ ኣላን ሴንት ማክሲሚን ሓደ ካብዞም ዳሕርዎት እዩ። እዚ ወዲ 25 ዓመት ፈረንሳዊ ምስ ኒውካስል 4ይ ዓመቱ ብዝኸደሉ ዘሎ እዋን 95 ፀወታታት እኳ እንተካየደ 12 ጎላት ጥራዩ በስሙ ቕፂሩ ዝርከብ። ሴንት ማክሲሚን ዝተሰለፎ ግጥማት ብመንፅር ዘተወ ጎላት ክወዳደር እንከሎ ኣብ ጎል ለጋስ ኣይኮነን ተባሂሉ ክግለጽ ዝኽእል እኳ እንተኾነ ንደገፍቲ ጋንትኡ ግን ለጋስ እዩ። ንሱ ኣብ መወዳእታ ናይ ዝሓለፈ ዓመት ማይክል ኡርዊን ዝተባሃለ ክታሙ ንኸንብረሉ ዝፅበዮ ዝነበረ ደጋፊ ኒውካስል ዩናይትድ ዋጋ 2,000 ፓውንድ ታግ ሄር ኣካረንስ ዝዓይነታ ናይ ኢድ ሰዓት ለጊሱሉ ነይሩ። ቅድሚ 2 ሰሙን ድማ ጋንትኡ ኣብ መኽፈቲ ፀወታ ፕሪምየር ሊግ ንኖቲንግሃም ፎረስት 2-0 ድሕሪ ምርትዓ ካብ ስታዲየም ኣብ ዝወፃሉ ዝነበረ እዋን ኣብ መንጎ ብዙሓት ኣብ ኣፍ ደገ ዝፅበዩ ዝነበሩ ደገፍቲ ሓደ ስምን ቁፅርን ሴንት ማክሲሚን ዝተፅሕፋ ባንዴራ ፈረንሳ ዝሓዘ ደጋፊ ስለ ዝነበረ እቲ ፈረንሳዊ ተፃዋታይ ናብኡ ብምፅጋዕ ዋጋ ዘይተገልፀ ሮሌክስ ዝዓይነታ ናይ ኢድ ሰዓት መጢውሉ። ሕጂ ድማ እዚ ናይ ክንፍት ከዓይ ዝሓለፈ ቀዳም ቁፅሮም ልዕሊ 100 ንዝበፅሕ ደገፍቲ ኒውካስል ዝኾኑ ቆልዑ ኣብ ሓደ ዝተፈላለየ ናውታት መፃወቲ ቆልዑ ዝሽየጦ ትካል ወሲዱ ድላዮም ዓይነት ናውቲ መፃወትን መዘናግዕን ንኽመርፁ ድሕሪ ምዕዳሙ ንኹሉ ዋጋ መሸጣ ናይቲ ናውቲ ባዕሉ ሸፊንዎ። ንሱ በዚ ሰናይ ተግባሩ ካብ ደገፍቲ ኒውካስል ዩናይትድ ጥራይ ዘይኮነ ካብ ደገፍቲ ካልኦት ክለባት እውን ሞገስን ናእዳን ክረክብ እንከሎ ብፍላይ ሓደ ደጋፊ ሴንት ከም ስሙ ሴንት ማለት ቅዱስ ከም ስሙ ቅዱስ ብምባል ወዲስዎ። ክለብ ቦሩስያ ዶርትሙንድ ኣብ ጀርመን ብዕቤታ ድሕሪ ዓርሞንሸሻዊት ክለብ ባየር ሚዩኒክ ካልኣይ ደረጃ ትስራዕ ዓባይ ጋንታ እያ። እዛ ክለብ ዝሓለፈ ቀዳም ምስ ክለብ ቨርደር ብሬመን ናይ ዝዓመተ ስፖርት ሳልሳይ ናይ ቡንደስሊጋ ግጥማ ሰላሲላ ነይራ። ኣብቲ ፀወታኻ ዶርትሙንድ ኣብ መበል 45 ደቓይቕ ካብ ጁልያን ብራንት ኣብ መበል 77 ደቓይቕ ካብ ራፋኤል ጎሬሮ ብዝረኸበተን 2 ጎላት 2-0 ድሕሪ ምምራሓ ነዚ መሪሕነት ዓቂባ ክሳብ 88 ደቓይቕ በፂሓ። እቲ ፀወታውን በዚ ውፅኢት ክውዳእ ይመስል ነበረ። ይኹን እምበር ከምቲ ኩሉ ግዜ መዛዘሚ ፊስካ ዳኛ ከይሰማዕካ ውፅኢት ኩዕሶ እግሪ ኣይትእመን ዝበሃል ኣብ ስታዲየም ሲግናል ፓርክ ዶርትሙንድ ነዚ ብሂል ዘራጉድ ተርዮ ብምኽሳቱ እቲ ግጥም ከምቲ ትፅቢት ተገብረሉ ብዓወት ዶርትሙንድ ኣይተፈፀመን። ብሬመን ናብ መበል 88 ደቂቕ ብመገዲ ሊ ቡቻናን ሓንቲ ጎል ኣመዝጊባ ተስፋ ሰነቐት።
ምድብ ናይ ጸወታ ግዜ ስለ ተወድአ ዳኛ ተወሰኽቲ 5 መተካእታ ደቓይቕ ፈቐደ። እዘን ሰዋባ 5 ደቓይቕ ብዓይኒ ተዓዛቢ ሒደት እኳ እንተኾና ነታ ኣብ ዘይሜዳ እትፃወት ዝነበረትን ብዘይ ነጥቢ ናብ ከተማ ከተመርሕ ቀሪባ ዝነበረትን ብሬመን ግን ብግልባጡ 3 ነጥቢ ሒዛ ንኽትወፅእ እኹላት እየን ነይረን። ኒክላስ ሽሚድ ኣብ ሳልሳይ ኦሊቨር ቡርክ ኣብ 5ይ ተወሳኺ ደቓይቕ ኣከታቲሎም ክልተ ኳዓሳሱ ኣብ ሰኪዐት ዶርትሙንድ ዕሊቦም ነቲ ውፅኢት ናብ 3-2 ቀይሮሞ። እቲ ፀወታ ኸ ብዓወት ብሬመን 3-2 ስለ ተፈጸመ እታ 3 ነጥቢ ክትሓፍስ ኣብ ደረት ዓወት በፂሓ ዝነበረት ዶርትሙንድ ኣብ ውሽጢ 7 ደቓይቕ ብዘዝረቖተን 3 ጎላት ንደገፍታ ጉያ ብዘይ ነጥቢ ናብ ክፍሊ መቐየሪ ክዳን ኣምሪሓ። ቅድሚ ሓደ ዓመት እንግሊዝን ኢጣልያን ዋንጫ ዩሮ 2020 ንምውሳድ ኣብ ስታዲየም ዌምብለይ ኣብ ዝተራኸባሉ ልቢ መላእ ኣፍቀርቲ ኩዕሶ እግሪ ዓለም ዘንጠልጠለ 120 ደቓይቕ ዝወሰደ ርክብ ድሕሪ ምክያደን ውፅኢተን ማዕረ 1-1 ስለ ዝኾነ መፈላለዪ ናብ ዝኾነ ፍጹም ቅላዕ ኣምሪሐን። ኢጣልያ 3-2 ረቲዓ ወናኒት ዋንጫ ኮይና ንእንግሊዝ ኣብ ገዛ ሃገራን ኣብ ቅድሚ ደገፍታን ግዳይ ስዕረት ንዝገበረኣ ፍጹም ቅላዓት ዝሰሓቱ 3 ጸለምቲ ተጻወቲ ማለት ተጻዋታይ ኣርሴናል ቡካዮ ካሳ፣ ተጻዋታይ ማንቸስተር ዩናይትድ ማርኮስ ራሽፎርድን ተጻዋታይ ቦሩሽያ ዶርትሙንድ ዝነበረ ሕጂ ግን ምስ ክለብ ማንቸስተር ዩናይትድ ዝርከብ ጃዶን ሳንቾን ከም ምንጭ ስዕረት እንግሊዝ ተቖፂሮም ኣብቲ እዋን ኣደዳ ዓሌታዊ ዘለፋን ጸርፍን ኮይኖም። እዞም ኣብቲ ናይ ፍጻሜ ጸወታ ተቐይሮም ናብ ሜዳ ዝኣተዉ ብዕድመ ንኣሽቱ ተጻወቲ ዝሃረምዎን ቅላዓት ኣብ ኢድ ሓላዊ ውልዳት ኢጣልያ ጂያን ሉዊጂ ዶናሩማ ድሕሪ ምእታውን ኣብ ዝተፈላለየ መድረኻት ማሕበራዊ ሜድያ እዚዩ ዘይበሃል ዘይስነ ምግባራውን ዓሌታውን ጸርፊዮም ኣንጊዶም። ንኣብነት ገለ ካብቲ በቶም ዘይሓላፍነታውያን ሰባት ናብ ካሳ ዝተወርወረ ዓሌታዊ ሕንዚ ካብ ሃገርና ውፃእ ናብ ናይጀርያኻ ተመለስ ዝብልን ካልእን ይርከቦም። በንጻር እዚ ህፃናት ዝርከብዎም ብርክት ዝበሉ ወገናትን ቤተሰብ ኩዕሶ እግርን እውን ነቲ ናይቶም 3 ተጻወቲ ዝቐንዐ ዓሌታዊ መጥቃዕቲ ብትሪ ብምኹናን ነቶም ግዳያት ደገፎም ብዝተፈላለየ መገዲ ኣስሚዖም እዮም። ሓደ ካብዞም ነቶም 3 ጸለምቲ ተጻወቲ ሞራል ዝሃቡ ቆልዑ ዕድሚኡ ብግምት 9 ዓመት ዝኸውን ቴዲ ዝተባሃለ ቆልዓ እዩ። ካሳ ኣብቲ ካብ ዝሓለፈ ወርሒ ሓምለት ሒዙ ክሳብ ዝሓለፈ ሒደት መዓልታት ኦል ኦር ናቲንግ ኣርሴናል ኣብ ትሕቲ ዝብል ኣርእስቲ ኣብ ኣማዞን ፕራይም በብኽፋላት ክዘርጋሕ ዝወርሐ ሰነዳዊ ፊልም ከም ዝገለጾ ቴዲ ናይ መዘናግዒ መልእኽቲ ጥራይ ዘይኮነ ጽሒፉሉ እንተላይ ብስድሮ ዝተዋህቦ መሐንሸሺ ናይ ጅባ ገንዘቢ ሰዲዱሉ። እቲ ቆልዓ ኣብ መልእኽቱ በቲ ንቡካዮ ካሳ ዝወረዶ ዓሌታዊ መጥቃዕቲ ሓዘኑ ብምግላጽ ሓደ መዓልቲ ኣብ ዝኾነ ጎልጎል ምስኡ ብሓባር ኮይኑ ኩዕሶ ንኽፃወትን ጀላቶ ንኽልሕስን ዘለዎ ተስፋ ልዑል ምዃኑ ሓቢሩ። ካሳ ከምዚ ዝኣመሰለ መልእኽቲ እሞ ድማ ካብ ቆልዓ ክመጾ ከም ዘይተጸበየን መወዳድርቲ ከም ዘይብሉ ህያብ ከም ዝርዮን ይገልጽ። ናይ ጁባ ገንዘብ እሞ ድማ ንቆልዓ ማዕረ ክንደይ ዓብ ነገርን ኩለንትኡንን ምዃኑ ንባዕሉ ንእሽቶን ኮሎት ሒዙ ከም ዝርድኦ ብምብራህ ድማ ንሱን ጋንትኡን ንቴዲ ናብ ስታዲየም ኤሚሬትስ ኣምፂኦም ዘይተጸበየ ባህታ ክፈጥሩሉ ከም ዝወሰኑ ይረድእ። ኣብቲ ሰነዳዊ ፊልም ቴዲ ኣብ ክፍሊ መቐየር ክዳን ኣርሴናል መዘከርታ ስእሊ የትርፈሉ ዝነበረ ግዜ ካሳ ሃንደበት መጺኡ ጀላቶ ደለዲኻ ቴዲ እናድመፀ ሃንደበት ነቴዲ ድቦላ ወደቆ። ቴዲ ድማ ኣብ ፈለማ ናይ ስምባደን ኣግርሞትን ምልክት ድሕሪ ምርኣዩ እናሰሓቐ ንሰላምታ ኢዱ ሰደደ። ኣብ ከምዚ ዝኣመሰለ ህሞት ሓደ ካብቶም ኣዳለውቲ ንቴዲ ንምንታይ ደብዳቤ ክጽሕፍ ከም ዝተደረኸ ሓተቶሞ ቴዲ ኸኣ ሰባት ኣንጻር ካሳ ዓሌታዊ ጽልኢ ስለ ዘረኣዩን ስለ ዝዳሃልዎን ብምባል መልሲ ሂቡ። ብድሕሪኡ ክልቲኦም ብሓባር ኩዕሶ ንኽፃወቱ ናብ ማእከል ሜዳ ዘምርሑ ክኾኑ እንከለዉ ኣብኡ ቅድሚ ምብፅሖም ግን ካሳ ነቲ ናይቲ ዕለት ጋሹ ዝኾነ ቆልዓ ምስጋኑ ድሕሪ ምቕራቡ ኣብ ርቡሽ መንፈስ ኣብ ዝነበረሉ እዋን ደብዳቢኡ ሓጎስ ከም ዝፈጠረሉ ሓበሮ። ኣብ ሜዳ ኣትዮም ኩዕሶ እናተፃወቱ እንከለዉ ኸኣ እቲ ወዲ 20 ዓመት ናይ ክንፍት ከዓይ ንቴዲ ምስ ተኸላኸላይ ኣርሴናል ቤን ዋይት እናነጻጸረ መጎሶ። ብምቕጻል ኣርሴናል ሎሚ ዓመት ምስ ቀዳሞት 4 ጋንታታት ክትስራዕያ ዝብል እምነት ኣለዎ እንተዳ ኮይኑ ዝሓተቶ ክኸውን እንከሎ ቴዲ ኸኣ እወ ምናልባት ክብል ምላሽ ሂቡ። ኣርሴናል ኣብዚ ድሮ 3 ፀወታታት ተላዒልዎ ዘሎ ሓድሽ ዓመተ ውድድር ኣብ ሰለስቲኡ ብምዕዋት ንሰሌዳ ፕሪምየር ሊግ ብምሉእ 9 ነጥቢ ኣብ ምቕላሱ ትርከብ።
በዚ ሒዛቶ ዘላ ብሉፅ ኣቃውማን ተቐፂላ ድማ ምስ ቀዳሞት 4 ናይ ምስራዕ ጥራይ ዘይኮነ ሻምፒዮን ናይ ምዃን ተኽእሎ እውን ኣለዋ። እዚ ግን ከም ዝሓለፈ ዓመታት ኣብ መንጎ ትንፋሳ ወዲኣ ቂም እንተዘይላዩ። ክቡራት ተኸታተልትና ንሎሚ ሰሉስ ተዳልዩ ዝነበረ መደብ ስፖርት ተዛዚሙ ኣሎ። ዝመፅእ ሰሙን ብኻልእ ዝተፈለየ ትሕዝቶታት ክሳብ ንራኸብ ንኹልና በቢ ዘለናዮ ሰላምን ጥዕናን